ታሪኽና ንድሕሪት ናብ 2009 ዓመተ ምህረት መሊሱ ናይ ስሪላንካ ወተሃደራት ንእኩባት መናእሰያት ደቂ ተባዕትዮ ብመኪኖም ናብ ጫካ ማንቆስ ሒዞሞም ክኣትዉ ብምርኣይ እዩ ዝጅምር። ናብዚ ጫካ ዝመፅሉ ምኽንያት ድማ ቀደም ታይገር ዝበሃል ንጉስ ኣብዚ ጫካ ሳጹን ወርቂ ቀቢሩ ስለ ዝነበረ ነቶም መናእሰያት ብዘይድልየቶም ኣምፂኦም ነቲ ሳጹን ኩዒቶም ከናድዩ ንምግባር ነበረ። ናብቲ ቦታ በፂሖም እቶም መናእሰያት ኳዕታ ምስ ጀመሩ ራራቱንጓንን ኣሕዋቱን ነቲ ሳጹን ካብ ትሕቲ መሬት ይረኽብዎ። ነቲ ወርቂ ከፊቶም ኣብ ዝረኣይሉ እዋን ድማ በቲ በዝሒ ወርቅን ጽሬት ወርቅን ተማሪኾም እቶም ሰባት እዚ ወርቂ እዚ ነዞም ወተሃደራት ኣሕሊፎም ከም ዘይህብዎም ይውስኑ። እዚ ወርቂ እዚ ናቶም ንምግባር ድማ ግድን ነዞም ወተሃደራት እዚኦም ተዋጊኦም ከጥፍእዎም ኣለዎም። ስለዚ ነቶም ኣብ ዙርያኦም ዘለዉ ወተሃደራት እዞም ኣርባዕተ ኣሕዋት ሓደ ክልተ እንዳበሉ ምስቶም ወተሃደራት ኩናት ይጅምሩ። ኩሉ ግዜ ከም ዝበሃል ካብ በዝሒ ጽሬት ይበልጽ እዩ እሞ እዞም ኣሕዋት ነቶም ወተሃደራት ዋግኦም ሂቦም ካብቲ ከባቢ ይስወሩ። ነቲ ቃላይ እውን ተሳጊሮም ኣብ ወሰን እቲ ቃላይ ነቲ ዝረኸብዎ ሳጹን ወርቂ ይቐብርዎ። ናብታ ከተማ ክኣትዉ ምስ በሉ ግን ሓደ ኣቢሾ ዝበሃል ናይታ ከተማ ፖሊስ ኮሚሽነር ረኺብዎም ናብ መደበር ፖሊስ ይወስዶም። ኣብኡ ድማ ኣብ ጠረጴዛ ተቐሚጡ እንዳተዘናግዐሎም ክሳብ ሎሚ ኣብታ ከተማ ዝተፈጸሙ ገበናት ከም ዘሰክሞምን ከም ዝኸሶምን ኣብ ዝነገረሉ እዋን ራራቱንጋን እቶም ዝተረፉ ሰለስተ ኣሕዋቱን ሓቢኦም ዝሓዝዎ ወርቂ ንድርድር ኣብ መሬት የቐምጥሉ። ኣቢሾ እውን ነቲ ወርቂ ኣብ ዝረኣየሉ እዋን ናይ ድርድር መልሓስ ይዝርግሕ። ነዞም ሰባት እዚኦም ድማ ኣብ ሃገሩ ናይ ምንባር ፍቓድ ከም ዝሰርሐሎም ይነግሮም። ታሪኽና ናብዚ ሕጂ ዘለናዮ እዋን ይወስደና። ኣብ ዴልሂ ሓንቲ ጓል ኣንስተይቲ ንፕሬዚደንት ዶሞፑሊ ሓደ ናይ ፖስታ ሳጹን ትልእኸላ። ነቲ ሳጹን ክትኸፍቶ እንከላ ድማ ምስ ሓደ ደብዳቤ ኣርባዕተ ዝተቖረጹ ኣጻብዕቲ ተሰዲዶምላ ነበሩ። ነቲ ደብዳቤ ክተንቦ እንከላ ድማ ሓንቲ ንእሽቶ ጓል 5 ዓመት ህፃን ኣብ ሃገረን ዝካየድ ዘሎ በደል ብደብዳቤ ዝጸሓፈቶ መልእኽቲ ነበረ። ብሰንኪ እቲ ጉዳይ ሰብ ይቐትል ስለ ዘሎ ክብርቲ ፕሬዚደንቶም ሓደ ነገር ክትገብር ናይ ልመና ደብዳቤ እያ ጽሒፋ ነይራ። እታ ፕሬዚደንት ድማ ነቲ ናይ CNA ዋና ሓላፊ ዝኾነ ሴንት ሞርጄ ናብ ቢሮኣ ብምጽዋዕ ነቲ ደብዳቤ ከም ዘንብቦ ድሕሪ ምግባር ናብኡ ኸይዱ እንታይ ይፍጠር ከም ዘሎ ከጻረ ጽኑዕ ትእዛዝ ትእዝዞ። ንሱ እውን ከምቲ ዝተኣዘዞ ናብኡ የቕንዕ። ንጽባሒቱ ድማ ኣብ መቶፖሊ ሓደ ኣቦ መሬቶም እንዳሓረሱ እንከለዉ ኣብ ትሕቲ እቲ ዝሓርስዎ ዘለዉ መሬት ሰብ ተቐቢሩ ከም ዘሎ የስተውዕሉ። ሽዑ ብምድንጋጽ ረኣዩ በሉ እንዳበሉ ብምጭራሕ ኣብቲ ከባቢ ዘለዉ ሰባት ጸዊዖም ካብ ትሕቲ መሬት እቶም ዝሞቱ ሰባት ክወፁ ይግበር። ግን እዚ ነገር እዚ መን ክገብሮ ይኽእል ንዝብል ሕቶ ማንም መልሲ ዝህብ የለን። ኣብቲ መንደር መንእሰያት ከም ዝሞቱ ፖሊስ ሓበሬታ ኣብ ዝበጽሖም እዋን ናብቲ ቦታ ይቕንዑ። ደቂ እቲ መንደር እውን ብሰንኪ ሞት ደቆም ካብ መብኸይ ሓሊፎም ኣብ ማእኸል ኣቐሚጦም ንደቆም ይርእዩ ነበሩ። ካብቶም ፖሊስ ሓንቲ ዝኾነት ሌክሽሚ እትበሃል ጓል ኣንስተይቲ ፖሊስ ነቶም ናይቲ ከባቢ ሰባት እዚ ነገር እዚ መን ከም ዝገበሮ ተሓቶም። ነገር ግን እቲ ተቐማጢ እቲ ከባቢ ብፍርሒ ተዋሒጡ ስለ ዝነበረ ሓንቲ እኳ ምላሽ ኣይረኸበትን ነበረት። ደቂሱ ዝነበረ ሓደ ሰካራም ብምትሳእ ክሳብ ክንደይ ክትፈርሑ ኢኹም? ደቅኹም ኣብ መሬት ወዲቖም እንዳሃለዉ ንስኹም ደው ኢልኩም ትርእይዎም ዘለኹም፣ ንስኹም ትም ኢልኩም እትዕዘቡ ሰባት እንዳበለ ይሕስሮም። ኣብዚ እዋን እዚ ሰባት ደው ኢሎም ክረኣዩ ኣይደልዩን ነበሩ። ነቲ ሓቢኦምዎ ዝነበሩ ንብዓት ኣብ ጎድኒ ደቆም ኮይኖም የፍስስዎ። እንደገና ሌክሽሚ መን ከም ዝገበሮ ኣብ ዝሓተትሉ እዋን ሓደ ቆልዓ ራራቱንጋ ከም ዝኾነ ይዛረብ። እታ ትብዓት ዘለዋ ጓል ኣንስተይቲ ፖሊስ ናብ ራራቱንጋ ትኸይድ ከም ዘላ እቲ ሓላፊኣ ምስ ሰምዐ ደው ከብላ ይፍትን። ነገር ግን እታ ተባዕ ዝኾነት ፖሊስ ሕጂ እውን ጠጠው ኣይበለትን። ንራራቱንጋ ኣሲራ ከም እተምጽኦ ድማ ንሓላፊኣ ኣረጋጊጻ ትነግሮ። ነገር ግን እቶም ደቂ ተባዕትዮ መሳርሕታ ፖሊስ ሽንቶም ኣብ ስርኦም ክሳብ ዝሸኑ ብፍርሒ ደንጊጾም ኣለዉ። ናብ ራራቱንጋ ካብ ምኻድ ስርሖም ከቋርጹ ከም ዝመርጹ ነጊሮምዋ ገዲፎም ኣይኸዱ። እተን ኣንስቲ ፖሊስ ግን ምስኣ ጸኒዐን ብምቅዋም ምስኣ ክኸዳ ከም ዝወሰና ይነግራ። ብቐጥታ ድማ ናብ ገዛ ራራቱንጋ ብምኻድ ንሰባት ክወቅዓ ይጅምራ። ናይ ራራቱንጋ ኣዶ እውን ክተቋርጽ እኳ እንተነገረታ፣ ሌክሽሚ ግን ኣብ እዝና ደርፊ ዳይመንድ እትሰምዕ ዘላ መሲላ ከም ዘይሰምዐት ምስቶም ሰባት ትዋጋእ ጀመረት። ኣብ መወዳእታ ድማ ናብታ ሰበይቲ ብምኻድ እቲ ረብሻ ክተቋርጾ ተጠንቀቓ። ኣብዚ እዋን እዚ ናይ ራራቱንጋ ሰበይቲ ዝኾነት ሙራኒ ካብ ውሽጢ ብምውጻእ ነቲ ጉዳይ ተዘራሪብካ መፍትሒ ክርከበሉ ከም ዝከኣል ንሌክሽሚ ትነግራ። ምስ መሳርሕታ ፖሊስ ኮይና ናብ ውሽጢ ክትኣቱ ሓቲታታ ትእትዋ። ሌክሽሚ ናብ ውሽጢ ምስ ኣተወት ድማ ንበዓል ቤታ ራራቱንጋ ክትረኽቦ ከም እትደሊ ንሙራኒ ትነግራ። ሙራኒ ድማ በታ ፖሊስ ተናዲዳ ብጽፍዒት ወቒዓ ናብ ናይ መን ገዛ መጺኣ ከም ዘላ ድማ ሃሪማ ትርእያ። በዓል ቤታ ራራቱንጋ ይትረፍ ዶ ነቶም 10 ናይቲ መንደር መንእሰያት፣ ናይቲ መንደር 1000 ሰባት እኳ እንተቐተለ ንዓ ምንም ከም ዘየግድሳ ነጊራታ፣ ንሰባታ ድማ ናይቲ ናይ ፖሊስ ክዳን ከም ዘውፅኦ ብምግባር ኣብ ባዶ ክፍሊ ተእትወን። ናብአን ብምምጻእ ድማ ብስንፍነአን እንዳተላገጸት በዓል ቤታ ራራቱንጋ ዝገብሮ ዘሎ ነገር ዓግቶ ከም ዘይኽእልን ንዕኡ ክዓግዝ ዝኽእል ሰብ ገና ከም ዘይተፈጠረን ትነግረን። ኣብዚ እዋን እዚ ድማ ጃት ዝበሃል ሓደገኛ ሓረስታይ ወታደር ናብቲ ድልድይ እንዳኸደ እንከሎ ኣብ መንጎ እቲ ባቡር ተበላሽዩ ኣብ ማእኸል መንገዲ ደው ይብል። ጃት ጠምዩ ስለ ዝነበረ ኣብቲ ከባቢ ሆቴል ነገር እንተሃልዩ ሓቲትዎም፣ ንሳቶም ድማ ከም ዘይብሎም ናብቲ ገጠር እንተኣትዩ ግን ንእሽቶ ካፌ ክረክብ ከም ዝኽእልን ይነግርዎ። ጃት ናብታ ካፌ መጺኡ ነታ ኣብኡ ዘላ ሰበይቲ ዝብላዕ ነገር እንተሃልዩ ሓታ። ንሳ ድማ ንሱ ዝደልዮ ምግቢ ከም ዘየለ ትነግሮ። ነገር ግን ናይቲ ገጠር ምግቢ ኢድሊ ዝበሃል ምግቢ ከም ዘሎ ነጊራቶ ንዕኡ ክበልዕ ዝደሊ እንተኾይኑ ክተምጽአሉ ከም እትኽእል ትነግሮ። ጃት እውን ወዲ ሓረስታይ ስለ ዝኾነ ነቲ ምግቢ ከም ዝበልዖ ይነግራ። እታ ሰበይቲ ድማ ነቲ ኢድሊ ተቕርበሉ። ኣብ ሰዓት እዚ ናይ ራራቱንጋ ሓው ምስ ሰባቱ ናብ ውሽጢ ክኣቱ እንከሎ ነቲ ጃት ዝበልዐሉ ዝነበረ ሸሓነ የውድቐሉ። ነዚ ድማ ምንም ከም ዘይገበረ መሲሉ ናብ ውሽጢ ኣትዩ ነታ ሰበይቲ ብቕልጡፍ ሻሂ ክተቕርበሉ ይእዝዛ። ሰባቱ ነቲ ካፌ እንዳረበሹን ኣብ ውሽጢ ዘለዉ ነገራት እንዳዘራረጉን እንከለዉ ጃት ናብቲ ምግቡ ዘፍሰሰሉ ሰብ ብምኻድ መንከቡ ትንክፍ ኣቢሉ፣ "ኣነ ኢድሊ እናበላዕኹ እንከለኹ ንስኻ ክትሓልፍ እንከለኻ ነቲ ሸሓነ ኣውዲቕካለይ ነርካ። ሕጂ ምግበይ ኣብ መሬት ኣፍሲስካዮ ኢኻ። ስለዚ ንስኻ ይቅርታ ክትሓትት ኣለካ" ይብሎም። እዚ ሰብ እዚ ድማ ነቲ ዝተባህለ ዘረባ ከም ዋዛ ቆጺሩ እንደገና ሕቖ ይህቦ። ጃት እውን እንደገና መንከቡ ትንክፍ ኣቢሉ፣ "ምግቢ ስለ ዘፍሰስካለይ ይቅርታ ክትሓተኒ ግድን" ይብሎ። ኣብ ሰዓት እዚ ናይቲ ሰብኣይ ዓጀብቲ ንጃት ረሓቕ ኢሎም ክደፍእዎ እንከለዉ እቲ ነብሪ ዝኾነ ጃት ድማ ነቲ መንደቕ ብርእሲ እዚ ሰብኣይ ከም ዝፈርስ ይገብሮ። ንሱ ዝደልዮ ዝነበረ ነገር ሓንቲ ይቅርታ እኳ እንተነበረት ካብኣቶም ነተን ቃላት ብዘይምርካቡ ጥራሕ ምዞም ሰባት እዚኦም ናብ ከቢድ ባእሲ ይኣቱ። በቶም ከበድቲ ናይ ውግእ ሜላታቱ ድማ ነዞም ሰባት ይወቕዖም። ነገር ግን ናይ ራራቱንጋ ሓው ነዚ ሰብ እዚ ተኣኪቦም እኳ ክስዕርዎ ከም ዘይኽእሉ ምስ ተረድአ ካብቲ ባእሲ ወፂኡ ብመኪና ንምህዳን ይፍትን። ጃት ግን ካብኡ ይቅርታ ይደሊ ስለ ዝነበረ ብዝኾነ መንገዲ ኣይፈቐደሉን። ነታ መኪና እውን ከይትንቀሳቐስ ብኢዱ ሒዙ ጠጠው የብላ። እዚ ሰብ እዚ ተናዲዱ ካብ መኪና ወሪዱ፣ "ንስኻ መዋቲ ሰብ ኢኻ። ኣነ መን ከም ዝኾንኩ ትፈልጥ ዶ? ኣነ እኮ ሓው ራም ሱፕራይድ እየ" ኣብ ዝበለሉ እዋን ንስኻ ይቅርታ እንተዘይሓቲትካኒ ንሱ ክሓተኒ ኢሉ ናብ ሓው ራም ይኸዱ። ኣብዚ ግዜ እዚ ድማ ራም ናይ ወዲ መውስቦ መደብ የዳልው ስለ ዝነበረ ብኸቢድ ትሑዝ ነበረ። ጃት ናብቲ ቦታ በጺሑ ብጽፍዒት ወቒዑ ሰላምታ ይህቦ። ነቲ ሰብኣይ ድማ ይቅርታ ክሓትት ይነግሮ። ነገሩ ምንም ዘይተረድኦ ራም፣ "ኣነ ምንም ከይገበርኹ ኣበይ ኮይነ ይቅርታ ሓተካ? በል ካብ ዝርሓቕ" ይብሎ። ጃት ግን ዝደልዮ ነገር ይቅርታ ስለ ዝነበረ ነቲ ሰብኣይ እንዳወቕዐ ይቅርታ ክሓትት ይነግሮ። ኣብዚ እዋን እዚ ኣብ ደገ ደው ኢሎም ዝነበሩ ናይ ራም ሰባት ሓለቆኦም ስለ ዝውቃዕ ዘሎ ክሕግዝዎ ናብ ጃት ክጎዩ እንከለዉ ጃት "እንኳዕ ደሓን መጻኹም" ኢሉ ተቐቢሉ ንደገ እንዳሃረመ የውፅኦም። ራም ድማ ምስ ጃት ባእሲ ከም ዘይከኣል ምስ ተረድአ ብሕርቃን "ኣነ ናይ መን ሓው ከም ዝኾንኩ ትፈልጥ ዶ?" ምስ በሎ "ኣይፈልጥን፣ ሓውኻ ግን ይቅርታ ዝሓተኒ እንተኾይኑ ናብኡ ክኸይድ እየ" ኢሉ ንራም ሒዝዎ ይኸይድ። ናይ CNA ዋና ስራሕ ኣካየዲ ዝኾነ ሴንት ሞርጄ ናብ ሞቶፖሊ ይበጽሕ። ንዕኡ ንምቕባል ድማ ሓደ ናይ ፖሊስ ሓለቓ ይመጽእ። ኣብኡ ድማ እቲ ሓበሬታ ዘመሓላልፍ ፖሊስ ናብ ናይ ሞቶፖሊ ፕሬዚደንት ደው ኢሉ ካብ ዴሊ ንዕኡ ዝመስል ናይ CNA ሓለቓ ከም ዝመጸ ይነግሮ። እዚ ፕሬዚደንት እዚ ድማ ናይ ራራቱንጋ ሰብ ስለ ዝኾነ ነቲ ዝተባህለ መርድእ ንምንጋር ናብ ገዛ ራራቱንጋ ይድውል። ሙራኒ ድማ ኣልዒላ ነቲ ነገር ምስ ሰምዐቶ እቲ ፕሬዚደንት ነቲ ሰብኣይ ዓጊቱ ብገንዘብ ከታልሎ ትነግሮ። ጃት እውን ይቅርትኡ ንምድላይ ናብ ሳልሳይ ሓዎም ይበጽሕ። እቲ ሳልሳይ ሓዎም ሶሙሉ ዝበሃል ኮይኑ ኣብቲ ከባቢ ዝርከቡ ናይ መዝገብ ቤት ሰራሕተኛታት እንዳሃረመ ነበረ። ኣብዚ ዘለሉ ምኽንያት ድማ ኣብ ባዶ ወረቐት ብዙሕ ማህተም ክወቕዑ የገድዶም ስለ ዝነበረ እዩ። ጃት ድማ ብኢዱ ማዕጾ ምኽፋት ስለ ዘይፈቱ ነቶም ዓዋሉ ደፊኡ ነቲ ማዕጾ ብኣታቶም ይኸፍቶ። ኣብኡ ዘለዉ ሰባት ድማ እንታይ ዓይነት ቋንቋ እዩ እዚ ብምባል ክበኣሱ ናብኡ እኳ እንተኸዱ መወዳእትኦም ብኡ ምውቃዕ ይኸውን። ጃት ድማ ነዚ ሰብ እዚ እውን ይቅርታ ክሓቱ ይነግሮ። ኣብዚ እዋን እዚ ንድሕሪት ተረጊጹ እንዳተሃንደደ ናብ ሶሙሉ ይኸይድ። ሶሙሉ ድማ ጨካን ብምዃን "ኣነ ዝህበካ ይቅርታ የብለይን፣ በል ካብ ዝረሓቕ" ይብሎ። ጃት ድማ ይቅርታ ክሳብ ዘይረኸበ ካብዚ ከም ዘይኸይድ ተዛሪቡ እንደገና ምስ ሰባቱ ምባኣስ ይጅምር። እዚ ሓረስታይ ወተሃደር እዚ 40 ዝኾኑ ዓዋሉ በይኑ ጸጥ የብሎም። ናይ ሰብ እዚ ነገር ዘይተረድኦ ስዋሙሉ ድማ ስለምንታይ ይቅርታ ከም ዝሓትት ዘሎ ኣብ ዝሓተቶ እዋን ጃት ኢድሊ እንዳበልዐ እንከሎ ሓው ነቲ ምግቢ ከም ዘፍሰሰሉ ይቅርታ ሓተት ምስ በሎ ድማ ካብ ይቅርታ ምሕታት ንላዕሊ ንስኻ ሓው ይቅርታ ከም እትሓተሉ ተኣማሚኑ ናብዚ ከም ዝመጸ ይነግሮ። ይቅርታ ዘይሓትት እንተኾይኑ ግን ከም ዝሃርሞ ኣብ ዝነገረሉ እዋን ስወሙሉ ድማ ኣታ ሰብኣይ ኣብዚ ኣቋርጽ፣ ኣነ ናይ መን ሓው ከም ዝኾንኩ ትፈልጥ ዶ ኣብ ዝበለሉ እዋን ንሳልሳይ ግዜ ኣይፈልጥን፣ ንሱ ይቅርታ ዝሓተኒ እንተኾይኑ ናብኡ ክኸይድ እየ ይብሎ። መኪና እንዳኸዱ እንከለዉ ድማ እቲ ፖሊስ ኮሚሽነር ነቲ ናይ CNA ሓለቓ ብዛዕባ ናይ ራራቱንጋ ናይ ዝሓለፈ ታሪኽ ክነግሮ ይጅምር። ከመይ ኢሎም ብምትላል ናብዛ ከተማ ከም ዝኣተዉ ይነግሮ። ከምዚ ኢሉ ክነግስ ዝኸኣለሉ ምኽንያት ድማ ናብ ሓደ ናይታ ከተማ ሃብታም ሰብ ከም ሓሰማ ዝዕድግ ሰብ መሲሎም ኣትዮም ነቲ ሰብኣይ ብኣሰቃቂ ኩነታት ይቐትልዎ። እዚ ገበን እዚ ክፍጽሙሉ ዝኸኣሉ ምኽንያት ድማ እዚ ሓሰማ ምርባሕ ዝሰርሕ ሰብኣይ ኣብታ ከተማ እግሮም ክረግጹ እንከለዉ ኣብዛ ከተማ እዚኣ ብሰላም ክትነብሩ እንተደሊኹም ንዓይ ግብሪ ክትከፍሉ ኣለኩም ስለ ዝበሎም እዩ። ዋላ እኳ በቲ ሰብኣይ ዝበሎም ነገር እንተሓረቑ ኣብቲ ሰዓትቲ ንዴቶም ውሒጦም ብለይቲ መጺኦም ነቲ ሰብኣይ ዋግኡ ይህብዎ። ክሳብ ንግሆ ድማ ካብቲ ቦታ ከይተንቀሳቐሱ ይጸንሑ። ፖሊስ እውን ናብቲ ቦታ በጺሖም ኣብዛ ከተማ ክኣትዉ ማህተም ዘንበረሎም ፖሊስ ንራቱንጓ ክወቕዖ ምስ ጀመረ ራቱንጓ ናይቲ ፖሊስ ክሳድ ቆሪጹ ኣብቲ መንደር ንምፍራሕ ነቲ ዝተቖረጸ ክሳድ ሒዙ ይዘውር። ካብኡ ንደሓር ድማ ካብ ሰላም ንላዕሊ ራብሻ ነገሰ። ነቶም ናይቲ መንደር መንእሰያት ኣሰልጢኑ ናቱ ሰባት ካብ ዝገብሮም ንድሕሪት መንግስቲ እኳ እንተኾነ ኣብ ትሕቲኡ ከም ዝኸውን ገበረ። ራራቱንጓ ከዓ ብጣዕሚ ከቢድ ማፍያ ከም ዝኾነ እቲ ናይ ደልሂ ሓለቓ ይነግሮ። ጃድ ድማ ይቅርታ ንምድላይ ናብ ናይ ራራቱንጓ ግቢ በጺሑ ነቶም ዘብዐኛታት ክወቕዖም ይጅምር። ዓቕምኻ ፈሊጥካ ምንባር ጽቡቕ ስለ ዝኾነ እዞም ሰባት እዚኦም ልዕሊ ዓቕሞም ከም ዝመጹን ክዋግኡ ምሕሳቦም ዓያሹ ምዃኖምን ይዛረብ። ጃት ንስወሙሉ ሒዙ ናብ ውሽጢ ኣትዩ ንራቱንጓ ክጽውዕ ይጅምር። ራራቱንጓ ናብ ታሕቲ ወሪዱ ነቲ ነገር ምስ ተረድአ ንሓው ስወምሉ ብጽፍዒት ወቒዑ፣ ምኽንያቱ እዚ ክንዲ ዝኣክል ንእሽቶ ነገር ኣብኡ ይቅርታ ሓቲቱ ክፈትሖ እናኸኣለ ናብ ገዛ ሒዝዎ ብምምጽኡ ብጣዕሚ ሓሪቑ ነበረ። ጃድ ድማ ክሳብ ሕጂ ክደልያ ዝጸንሐ ይቅርታ ካብቲ ሓያል ማፍያ ራራቱንጓ ይረኽባ። ንሱ ድማ በዞም ጸላእቲ ብጣዕሚ ዓጊቡ ጉዕዞኡ ንምቕጻል ካብቲ ገዛ ክወጽእ እንከሎ ሓደ ነገር ኣብ ርእሱ ይንጸባረቕ። ስለዚ እዞም ሰባት እዚኦም መን እዮም ብምባል ክወጽእ ሓሲቡ ዝነበረ ሰብ ተመሊሱ ናብ ውሽጢ ብምእታው ኣብዚ ቦታ ብሓይሊ ኣብ ባዶ ወረቐት ማህተም ክትወቕዑ እንከለኹም ርእየ ነይረ። ገለ ሰባት እውን ብዙሕ ገንዘብ ክቖጽሩ ርእየ እየ። ኣብዚ ደገ እውን ናይ ፖሊስ መኪና ደው ኢላ ተዓዚበ እየ ኣብ ዝበለሉ እዋን ራራቱንጓ ኣታ ሰብኣይ ዝደለኻዮ ነገር ይቅርታ መሲሉኒ፣ ንዕኡ እውን ረኺብካያ፣ ሕጂ ካብዚ ርሓቕ ይብሎ። ጃት ግን ካብ ምውጻእ ንላዕሊ ኣብ መሬት ወዲቖም ዝነበሩ ናይ ፖሊስ ክዳውንቲ እንዳኣከበ ነቲ ተዓጽዩ ዝነበረ ማዕጾ ሰይሩ ነቲ ዝኣከቦ ክዳን ነተን ኣብ ውሽጢ ዕርቃነን ዝነበራ ፖሊስ ይህበን። ኣብዚ እዋን እዚ ናይ ራራቱንጓ ሰባት ንጃት ክበኣሱ ክመጹ እንከለዉ ዋግኦም ይህቦም። ኣብዚ እዋን እዚ ናይ ራራቱንጓ ኣደ ነቲ ማዕጾ ዓጽያ ካብዚ ብህይወት ከም ዘይወጽእ እንዳጨርሐት ትዛረብ። ሰባታ ድማ ልኢኻ ክወቕዕዎ ነቲ ኩነታት ተመቻችዉ። እተን ፖሊስ እውን ክዳነን ለቢሰን ካብ ውሽጢ ይወጻ። ጃት እተን ኣንስቲ ፖሊስ ከም ዝተሃረማ ኣብ ዝረኣየሉ እዋን ነቲ ሰባት ዝወቕዐሉ ኣገባብ ቀይሩ ብውቅዒት የቃጽሎም። ራራቱንጋ ነገሩ ካብ ዓቐን ንላዕሊ ምስ ኾኖ ነታ ጠመንጅኡ ኣብ ጃት ይተኽላ። ጃት እውን ካብ መን ትበልጽ ብምባል ነታ ንእሽቶ ሽጉጡ ኣብ ልዕሊ ራራቱንጋ ይተኽለሉ። መወዳእትኡ ሕውስውስ ዝበለ እኳ እንተነበረ፣ ሙራኒ ግን ናብ በዓል ቤታ ብምኻድ ነቲ ነገር ክሓልፎን ንሳቶም ካብዚ ንደሓር ብዙሕ ስራሕ ከም ዘለዎምን ተዘኻኽሮ። ራራቱንጋ እውን ነቶም ነገራት ድሕሪ ምምዝዛን ንጃትን ንሰባቱን ክወጹ ይፈቕደሎም። ናይታ ከተማ ፕረዚደንት ድማ ነቲ ናይ CNA ሓለቓ ንምርኻብ ይመጽእ። ዘረባ ከየብዝሐ ድማ ኣብታ ከተማ ምንም ነገር ከም ዘየለ፣ እቲ ዝናፈስ ዘሎ ወረ ድማ ሓሶት ከም ዝኾነ ዋላ እኳ እንተተዛረበ፣ ቆጺሩ ዘይውድኦ ገንዘብ ከም ዝህቦ ይነግሮ። እቲ ናይ CNN ሓለቓ ግን መልሱ እምቢታ እዩ ነይሩ። ኣብ መኪና ኣትዮም እንዳኸዱ እንከለዉ ድማ ሓንቲ ኣይሱዙ መጺኣ ትገጭዮም። ራራቱንጓ ሰባት መጥቃዕቲ ክገብሩሎም ንድሕሪት ይስዕብዎም ከም ዝነበሩ ይርኢ። ግን ምንም እኳ ብዙሓት እንተኾኑ እቲ ዋና ነገር መጥቃዕቲ ምክልኻል ስለ ዝኾነ ነቶም ዝመጹ ሰባት እተን ኣንስቲ ፖሊስ እንዳወቕዓ የውድቕኦም። ኣብ መወዳእታ ግን ሓንቲ ፖሊስ ስለ ዝተሃረመት ንዓኣ ንምድሓን ሓኪም ክደልዩ ይጅምሩ። እታ ፖሊስ ድማ ማይ ከም ዝጸምኣ ክትዛረብ ትጅምር። ጃት ዝስተ ማይ እኳ እንተደለየ ሰኣነ። ኣብዚ እዋን እዚ ሓንቲ ኣረጊት ማይ ሒዛትሎም እኳ እንተመጸት፣ እታ ፖሊስ ግን ነቲ ማይ ክትሰትዮ ከይከኣለት ህይወታ ኣብኡ ትሓልፍ። ናብ ራራቱንጓ ደወለሉ እሞ ናይ ነጻነት ኲናት ክዳሎ ይነግሮ። ጃት ድማ ብዛዕባ እዚ ሰብኣይ እዚ ክሓትት ይጅምር። ስለምንታይ ከምዚ ይገብር ከም ዘሎ ኣብ ዝሓተሉ እዋን ታሪኹ ንድሕሪት መሊሱ ሓደ ዘይሕጋውያን ዝኾኑ ናይ ደገ ሓይልታት ካብ ውሽጢ ዝርከብ ናይ ሙታፋል ኣርባዕተ ግዝኣታት ካብ ካርታ ንምስራዝ ይሓስቡ ከም ዘለዉን፣ ነገር ግን እዚ ንምግባር ኣብቲ ከባቢ ዝነበሩ ህዝብታት ነታ ከተማ ገዲፎም ክወጹ ነበሮም። ናይታ ከባቢ ተቐማጦ ግን እዚ ምስ ተነገሮም መልሶም እምቢታ ነበረ። ስለዚ እዚ ክገብረሎም ናብ ራራቱንጓ ብምምጻእ ኣብ ዝርከቡ ኣርባዕተ ግዝኣታት ባዶ እንተገይርዎም ብዙሕ ቢልዮን ገንዘብ ከም ዝህብዎ ይነግርዎ። ራራቱንጋ በቲ ሓሳቦም ተሰማሚዑ ነቲ ናይታ ከተማ ህዝቢ ብናተይ ፍቓድ እየ ወፂአ ኣብ ዝብል ወረቐት ክፍርሙ የገድድዎም ከም ዘለውን እምቢ ዝበሉ ሰባት ድማ ብኣሰቃቂ ኩነታት ይቐትልዎም ከም ዘለዉ፣ በዚ ምኽንያት ድማ ፖላይስ ናይቲ ሰፈር ተሓባበርቲ ከም ዝኾኑ ይንገሮም። ብናቶም መንገዲ ኣብ ዝዓበዩላ ከተማ ከይወፁ ዝቃለሱ ዝነበሩ እውን ክሳዶም ከም ዝተቖረጹ ይንገሮም። ጃድ ድማ ናብዛ ኣደ ብምቕራብ ነታ ከተማ ነፃ ከውፅአሎም ቃል ይኣትወላ። ብቐጥታ ድማ ክሲ ንምምስራት ናብ መደበር ፖሊስ ይኸይድ። ኣብኡ ድማ ሒደት ምስቶም ፖሊስ ድሕሪ ምዝራብ ከም ልሙድ እቲ ውግእ ይጅመር። ኣብዚ ግዜ እዚ ግን ጃድ ሒደት ስለ ዝተዘናግዐ ኣብ ትሕቲ ቁፅፅር ፖሊስ ይኣቱ። እቲ ዋና ናይ ፖሊስ ሓለቓ ድማ ሰብ ጸዊዑ ንሱ ሃኒጹ ክሕዞ ብትዕቢት ይዛረብ። እቲ ሰብኣይ ድማ ጃድ ብህይወት ምህላውን ዘይምህላውን ከረጋግጽ ሓደ ሰብ ኣብ ዝለኣኸሉ ሰዓት ጃድ ካብቲ ደንዚዝዎ ዝነበረ ነቒሑ ከምቲ ልሙድ ንኹሎም ወቒዑ ይሰባብሮም። ኣብ መወዳእታ ድማ ሰቒሎም ይወፅእ። ራራቱንጋ ኣብቲ ፖሊስ ጣብያ ምስ በጽሐ ካብቶም ፖሊስ ማእኸል ሓው ተሰቒሉ ይረኽቦ። ነቲ ዝፈትዎ ሓው ብምስኣኑ ድማ ብጣዕሚ ይሓዝን። ናይ CNA ሓለቓ ድማ ኣብኡ ዘሎ ሰብኣይ ከቢድ ማፍያ ስለ ዝኾነ ናይ ወተሃደራት ኣባላት ክስደድሉ ይሓትት። ናይቶም ወተሃደራት ሎኬሽን እንዳረኣዩ እንከለዉ ድማ እቲ ወተሃደር ጃት ኣብኡ ከም ዘሎ ነቲ ሴንት ሓለቓ ይንገሮም። ንጃት እውን ምስ ኣፍለጥዎ ብድሕሪኡ ብሄሊኮፕተር ናብቲ ራራቱንጋ ዘለዎ ቦታ ብምኻድ ጥይት ኣብ ልዕሊ ሰባቱ ከዝንቡ ይጅምሩ። እዞም ኩሎም ሰባት ብጥይት ጥራሕ ከም ዘይሞቱ ምስ ተረድኡ ብቦምብ እንዳገበሩ ያፍንጅርዎም። ካብ ሄሊኮፕተር ወሪዱ ናይ መሬት ውግእ ሒደት ድሕሪ ምግባር ናብ ራራቱንጋ ምስ በጽሐ ንሱ ሓደ ህፃን ሒዙ ከም ዝቆትሎ የፈራርሕ። ጃት ግን ብሜላ ነቲ መሳርሒኡ ደርቢዩ ምስኡ ክጋጥም ይጅምር። ናይ ጃት ውቅዒታት ንራራቱንጋ ቀለልቲ ኣይነበሩን። ኣብ መወዳእታ ድማ ኣብ ቅድሚ ሰባቱ ንራራቱንጋ ይሰቕሎ። እቲ ናይ CNA ዝተኸበረ ሓለቓ ድማ ኣብ ማእኸል እዞም ሰባት ናይ ክብሪ ሰላምታ ይህቦ። ጃት ተመሊሱ ናብ ሄሊኮፕተር ክኣቱ እንከሎ እታ ናብ ፕሬዚደንት ደብዳቤ ዝለኣኸት ህፃን ናብኡ ጎያ መጺኣ ተሓቕፎ። ነቲ ዝገበረላ ነገር ኩሉ ድማ ተመስግኖ። ንሱ ናብ ሄሊኮፕተር ክኣቱ እንከሎ ድማ ናይ ሎም ፊልምና ትውዳእ። እምበኣርከስ ክቡራት ተኸታተልትና ናይ ሎም ፊልምና ነዚኣ ትመስል ነይራ። ክሳብ ብኻልእ ፊልም ንራኸብ ድማ ሰናይ ቅነ።